ከመይ ጸኒሕኩም ክቡራት ሰማዕትና? መደብ መቓልሕ ስፖርት እንሆ፣ ምክትታልኩም ከም ወትሩ ብኣኽብሮት ንዕድም። ቅድድም ብሽክለታ ሻምፒዮን ዞባ ማእከል 2019 ውድድር ማውንቴን ባይክ ሎሚ ቀዳም ኣብ ከባቢ ሓምሻይ መደበር ፖሊስ ከም ዝጅምር ፌደሬሽን ቅድድም ብሽክለታ ዞባ ማእከል ኣፍሊጡ ኣሎ። ደገፍቲ ጋንታ ኩዕሶ እግሪ ቀይሕ ባሕሪ ጽባሕ ሰንበት ዕለት 10 ወርሒ 11 ሰዓት 9 ቅድሚ ቀትሪ ንዓመታዊ ጸብጻብን ንጥፈታት ደገፍትን እታ ጋንታ ዝምልከት ኣገዳሲ ኣኼባ ከካይድ ምዃኑ ኮሚተ ደገፍቲ ክለብ ቀይሕ ባሕሪ ኣፍሊጦም ኣለዉ። ሻምፒዮን ኩዕሶ እግሪ ሳልሳይ ዲቪዥን ንኡስ ዞባ መንደፈራ ብውዕዉዕ መንፈስ ተዛዚሙ። ብኣላይነት ፌደሬሽን ኩዕሶ እግሪ ንኡስ ዞባ መንደፈራ ተወዲቡ ንሸውዓተ ሰናብቲ ክካየድ ዝጸንሐ ግጥማት ሳልሳይ ዲቪዥን ትሕቲ 17 ዓመት ብሰንበት 3 ሕዳር ብዝተኻየዱ ክልተ ግጥማት መጋረጅኡ ዓጽዩ። ኣብዚ ሽዱሽተ ጋንታታት ኣብ ክልተ ተመዲቦም ዘካየድዎ 14 ግጥማት ጋንታታት ከካብ ምድበን ቀዳማይ ዝወጻ ንዋንጫ፣ ካልኣይ ዝወጻ ድማ ንደረጃ ገጢመን። ኣብዚ ብሉጽን ማራኽን ጸወታ ዝተንጸባረቐሉ ኣብ መንጎ ንደረጃ ዝገጠማ ጋንታ ጉደ ፈላስን ዓወትን ኣብ ዝተኻየደ መሳጢ ጸወታ ኣብ ምዱብ ናይ ጸወታ ግዜ 1 ብ1 ድሕሪ ምፍልላየን ዕውትቲ ንምፍላይ ኣብ ዝተገብረ ፍጹም ቅላዕ ጋንታ ዓወት ብድምር 6 ብ5 ብምዕዋት ናይ ሳልሳይ ደረጃ ውጽኢት ሒዛ ውድድራ ዛዚማ። ዋንጫ መን ጨበጠ ኣብ መንጎ መለይን ጨርሕን ኣብ ዝተኻየደ ግጥማት ድማ መለይ ቅድምን ድሕርን ዕረፍቲ ክልተ ካብ ፍዮሪ የማነ፣ ዝተረፋ ድማ ካብ ሳይሞን ረዳእን ሄኖክ ሃብተሚካኤልን ብዝረኸበተን ሸቶታት 4 ብ0 ብዝኾነ ውጽኢት ኣብ ልዕሊ መጋጥምታ ጨርሒ ዓወት ብምጉንጻፍ ወናኒት ዋንጫ ክትከውን በቒዓ። ኣብዚ ብዓይኒ ተዓዘብቲ ብሉጽ ቴክኒካዊ ብቕዓት ዝተንጸባረቐሉ ተካእቲ ተጻወትቲ ዝኾኑ መንእሰያት ፌደሬሽን ናይቲ ንኡስ ዞባ ብዝያዳ ክከታተሎምን ምምሕዳራት ድማ ቆላሕታ ክህቦምን ዓቢ ስራሕ ከም ዝጽበዮም ተዓዘብቲ ይላበዉ። እዚ ከምዚ ኢሉ እንከሎ፣ 450 ህጻናት ኣብ 34 ጋንታታት ተጠርኒፎም ከካይድዎ ዝጸንሑ ናይ ግራስሩት ግጥማት እውን ተዛዚሞም። ኣብቲ ኣጋጣሚ ሓላፊ ምክትታል ፌደሬሽናት ንኡስ ዞባ መንደፈራ መምህር ኣስገዶም ወረደ ኣብ ዘቕረቦ ሓጺር ቃል፣ ህጻናት ኣብ ክረምቲ ግዜኦም ብኣእምሮን ኣካላዊ ድልዳለን ንኸማዕብሉ ዘካይድዎ ውድድራት ንቐጻሊ ተስፋ ዘለዎም ተካእቲ መንእሰያት ከም ዝፈርዩ ድሕሪ ምግላጽ፣ ኩሉ ህዝቢ ክስዕቦም ተላብዮም። ኣብቲ ክካየድ ዝጸንሐ ብዕድመ ተወዲቡ ዝተኻየደ ግጥማት፣ ክሊ ዕድመ 8 9 ቀዳመይቲ ጋንታ ናቕፋ፣ 10 11 ቀዳመይቲ ናቕፋ፣ 12 13 ቀዳመይቲ ኮብራ፣ 14 15 ድማ ቀዳመይቲ ማይ ተከላ ዕዉታት ብምዃን ዝተዳለወለን ሽልማት ረኺበን። ኣብ መንጎ ጋንታታት ሳልሳይ ዲቪዥን ድማ ንጋንታ መለይ ዕውትቲ ንምዃን ዓቢ እጃም ዘበርከቱ ግሎሪ የማነ ብሽዱሽተ ሸቶታት፣ ብሉጽ ኣመዝጋቢ ሸቶ ኣቤል ካሕሳይ፣ ብሓፈሻዊ ንጥፈታቱ ብሉጽ ተጻዋታይ ሃብቶም ኣስመሮም ናይ ጋንታ ዓወት ብሉጽ ሓላዊ ልዳት ተባሂሎም። ብጋንታ ድማ ቀዳመይቲ ጋንታ መለይ ዋንጫን ወርቂ መዳልያን ሙሉእ ዕጥቅን፣ ካልኣይቲ ጋንታ ጨርሒ ብሩር መዳልያን ሙሉእ ዕጥቅን፣ ሳልሰይቲ ጋንታ ዓወት ነሓስ መዳልያን ሙሉእ ዕጥቅን ዕዉታት ብምዃን ዝተዳለወለን ሽልማት ካብ ሓላፊ ጨንፈር ስፖርት ዞባ ደቡብ መምህር ሃይለማርያም ገብረመድህንን ካልኦት ዕዱማት ኣጋይሽን ተቐቢሎም። ስፖርታዊ ንጥፈታት ዞባ ዓንሰባ ይቕጽል ኣሎ። ብፌደሬሽን ቅድድም ብሽክለታ ከተማ ከረን ዝተወደበ ውድድር ቅድድም ብሽክለታ ኣብ ከተማ ከረን ብውዕዉዕ ስፖርታዊ መንፈስ ኣብ ዝቐጸለሉ፣ ተቐዳዳማይ ዮናስ በረኸት ብሉጽ ጸወታ ኣንጸባሪቑ። ኣብ ልሙዳት ማለት ዳኮርሶ ኣብ ዝተኻየደ ቅድድም ንተዓዘብቲ ዝመሰጠ ውድድር እዩ ተሰላሲሉ። እቶም 55 ዙርያ ማለት 65 ኪሎ ሜተር ዝተሰርዓሎም ተወዳደርቲ ኣብ ፈለማ ነዊሕ ዘይቀጸለ ናይ ምምላቕ ፈተነታት ከካይዱ ድሕሪ ምጽናሕ፣ ኣብ ከባቢ 30 ዙርያ ግን ወልደ ጊዮርጊስ የጊን ዝገበሮ ናይ ምምላቕ ፈተነ ዕዉት ኮይኑ ፍልልያቱ እናግፍሐ ክኸይድን ነታ ዓባይ ጉጅለ ብዙርያ ናይ ምግላፍ ኣንፈትን ኣርኣየ። ኣብ ናይ መወዳእታ ሓንቲ ዙርያ ከም ዝተረፈት ትገልጽ ደወል ምስ ተሃርመት ግን ነዛ ኣጋጣሚ ክጽበ ዝጸንሐ ክመስል ዮናስ በረኸት ንመወዳድርቱ ራሕሪሑ ምስቲ ምሉእ መዓልቲ ንበይኑ ክመርሕ ዝወዓለ ወልደ ጊዮርጊስ የጊን ተፋጠጠ። ኣብ መወዳእታ እውን ቀዲምዎ ናብ መዛዘሚ ሕንጻጽ ረገጸ። በዚ መሰረት እዚ ዝስዕብ ውጽኢት ተመዝጊቡ ኣሎ። ካብ ቀዳማይ ዲቪዥን ቀዳማይ ዮናስ በረኸት፣ ካልኣይ ወልደ ጊዮርጊስ የጊን፣ ሳልሳይ ዳህላክ ወልደ ትንሳኤ፣ ራብዓይ ዓድል ሓምድ፣ ሓምሻይ ሜሮን መርሃዊ። ካልኣይ ዲቪዥን ኣብ ዘካየድዎ ውድድር ድማ ቀዳማይ ኣስመሮም ጽገ፣ ካልኣይ ናትናኤል ሃብታይ፣ ሳልሳይ ሮቤል ዘርእማርያም፣ ራብዓይ ሄኖክ በረኸት። ካብ ሳልሳይ ዲቪዥን ድማ ቀዳማይ ኤቨን ታደሰ፣ ካልኣይ ኤቨን ኤፍሬም፣ ሳልሳይ ሄኖስ ወልደገብርኤል፣ ራብዓይ ሬድዋን መሓመድ ሓጎስ፣ ከምኡውን ሓምሻይ ዮናታን ዓወት። ካብ ደቂ ኣንስትዮ ቀዳመይቲ ሊድያ ክፍላይ፣ ካልኣይቲ ደሊና ዘርእማርያም፣ ሳልሰይቲ ሰሰን ዳዊት፣ ከምኡውን ራብዐይቲ ሰፋእ ሸሪፍ ብምዃን ተዓዊተን። ቅድድም ብሽክለታ ከተማ ከረን ዝመጽእ ሰንበት 10 ሕዳር ናይ መዛዘሚ ቅድድም ከካይድ ምዃኑ ካብቲ ፌደሬሽን ዝተረኸበ ሓበሬታ የመልክት። ኣብዚ ቀዳመ ሰንበት መድረኽ ፕሪምየር ሊግ ካብ ዘእንግዶም ግጥማት ብቐዳምነት ዝስራዕ ናይዚ ዓመት ጽዋእ ፕሪምየር ሊግ ኣብ ከብሐን ንምጽንባር ኣብ ምውድዳር ካብ ዝርከባ ኣብ መንጎ ሻምፒዮን እንግሊዝ ዝኾነት ማንቸስተር ሲቲን ተዓዋቲት ውድድር ሻምፒዮንስ ሊግ ኤውሮጳ ዝኾነት ሊቨርፑልን ዝካየዱ ክኸውን። ሊቨርፑል ኣብ ሜዳኣ ካብ ዘካየደቶም ዝሓለፉ ሓሙሽተ ግጥማት ዓወት ክስንድ ክኢላ ኣላ። ማንቸስተር ሲቲ ብወገና ኣብ ትሕቲ ፔፕ ጓርዲዮላ ካብ ሜዳኣ ወጻኢ ኣብ ዝሰላሰለቶም 62 ናይ ፕሪምየር ሊግ ግጥማት ኣብ ሽዱሽተ ጥራይ ብዘይ ሸቶ ወጺኣ ኣላ። ኣብ ዝሓለፈ ሰሙን ኣንጻር ኣስቶን ቪላ ሸቶ ዘመዝገበ ሳዲዮ ማነ ኣብ ዝሓለፈ ኣርባዕተ ጸወታታት 11 ፈተነታትን ትሽዓተ ንሸቶ ዝኾና ዕድላትን ፈጢሩ ዘሎ ኣጥቃዓይ ብምዃን ካብቶም ብጓርዲዮላ ኣብ ቁጽጽር ንኽኣትዉ ዝጥንቀቐሎም ተጻወትቲ ሊቨርፑል ብቐዳምነት ይስራዕ። ሊቨርፑልን ማንቸስተር ሲቲን በዚ ጸወታ ኣቢለን ንተወዳዳርነተን ሓድሽ ምዕራፍ ክኸፍታ ትጽቢት ደገፍተን እዩ። ሊቨርፑል ንማንቸስተር ሲቲ ናይ 6 ነጥቢ ጸብለልታ ብምሓዝ እያ ናብ ጸወታ ክትጽንበር። ብዘይካዚ ኣብ ፕሪምየር ሊግ ብሚእታዊት ክረአ እንከሎ ማንቸስተር ሲቲ ኣብ ዓመተ ጸወታ 2017/18፣ 18/19፣ 19/20 እዛ ጋንታ ዝለዓለ ናይ ኩዕሶ ምቅባል ማለት 89 ሚእታዊት ኣመዝጊባ ትርከብ። ኣብ ታሪኽ እዚ ውድድር እዚ ሲቲ ኣብ ትሕቲ ጓርዲዮላ ኣመዝጊባቶ ዘላ ክብረ ወሰን እቲ ዝለዓለ እዩ። ሊቨርፑል ኣብ ዝሓለፈ ግጥማት ናይዚ ሊግ ነቲ ማንቸስተር ዩናይትድ ኣብ ትሕቲ ሰር ኣሌክስ ፈርጉሰን እንከላ እትስንዶ ዝነበረት ኣብ መወዳእታ ደቃይቕ ሸቶ ናይ ምምዝጋብ ዕድላት ኣብ ትሕቲ ቁጽጽራ ምዃኑ ብግብሪ ኣርእያ ኣላ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ እዚ ናይ ሊቨርፑል ተደጋጋሚ ናይ መወዳእታ ደቂቕ ዓወታት ምስ ዕድል ጥራይ ዝቑጸር ከም ዘይኮነን ቀያሕቲ ብዘንጸባርቕዎ ዘለዉ ዘይክማህ ጻዕሪ ዝተረኽበ ከም ዝኾነን እዩ ገሊጹ ዘሎ። ጓርዲዮላ ምስዞም ከምዚ ዝኣመሰለ ናይ ዓወት መንፈስ ሒዞም ዘለዉ ጋንታ ክጋጠም ደስ ኢልዎ ከም ዘሎ ድማ ብተወሳኺ ሓቢሩ ኣሎ። እሞ ኸ ደኣ ውጽኢት እዘን ናብ ፍጹምነት ቀሪበን ኣለዋ ዝበሃላ ዘለዋ ክለባት ዓለምና ከመይ እዩ ክኸውን? ሊቨርፑል እምበኣር ኣብ ሜዳኣ ክትምክት ትጽቢት ብዙሓት ኮይኑ ኣሎ። ገለገለ ተንተንቲ እውን ሊቨርፑል ብናይ 2-0ን 2-1ን ሸቶታት ዓወት ከተመዝግብ ምዃና ገሊጾም ኣለዉ። እዚ ኩሉ ግና ጽባሕ ሰንበት ሜዳ ኣንፊልድ ዝምልሶ ሕቶ ኮይኑ ይርከብ። ኣብዚ ጸወታ ብወገን ሊቨርፑል ዩኤል ማቲፕ ብሰንኪ ናይ ብርኪ መጉዳእቲ ኣይክስለፍን እዩ። ብሰንኪ ሕማም ኣብ ግጥም ሻምፒየንስ ሊግ ዘይተጻወተ ጆርዳን ሄንደርሰን ግና ከርክብ ትጽቢት ይግበረሉ። ብወገን ማንቸስተር ሲቲ ኣብ ጸወታ ኣንጻር ኣትላንታ ዝተሃስየ ኣከፋፋሊ ሮድሪ ኣብዚ ጸወታ ኣይክህሉን እዩ። ኣብዚ ሲቲ ምስ ኣትላንታ ዘካየደቶ ናይ ሻምፒየንስ ሊግ ጸወታ ተካኢ ሓላዊ ልዳታ ብራቮ ብቐይሕ ካርድ ብምብራሩ ንተኸላኻላያ ካይል ዎከር ከም ሓላዊ ልዳት ክትጻወቶ ከም ዝተገደደት ይዝከር። ማንቸስተር ሲቲ ንቀዳማይ ሓላዊ ልዳታ ኤደርሰን ኣብቲ ግጥም ብሰንኪ ናይ ሰለፍ መጉዳእቲ እያ ቀይራቶ። እዚ ሓላዊ ልዳት ኣብዚ ናይ ጽባሕ ምስ ሊቨርፑል ዘሎ ጸወታ ናይ ምስላፉ ተኽእሎ ኣይተረጋገጸን ኣሎ። ንነዊሕ እዋን ካብ ጸወታ ዝበኹሩ ሎሬ ሳነን ላፖርተን ድማ ገና ናብ ጸወታ ኣይተመለሱን ኣለዉ። ብዘይካዚ ኣብዚ ቀዳመ ሰንበት ተሰሪዖም ካብ ዘለዉ ግጥማት ፕሪምየር ሊግ ሎሚ ቀዳም ቸልሲ ምስ ክሪስታል ፓላስ፣ በርንሊ ምስ ዌስትሃም፣ ኒውካስትል ምስ ቦርንማውዝ፣ ሳውዝሃምፕተን ኣንጻር ኤቨርተን፣ ቶተንሃም ምስ ሸፈልድ ዩናይትድ ከምኡውን ሌስተር ሲቲ ኣብ ሜዳኣ ንኣርሰናል ዓዲማ እተካይዶ ጸወታ ክህሉ እዩ። ኣብ ላሊጋ ስጳኛ ኣላቨስ ንሪያል ቫላዶሊድ ክትዕድም እንከላ፣ ቫሌንሽያ ምስ ግራናዳ፣ ሪያል ማድሪድ ምስ ኤባር ከምኡውን ባርሴሎና ምስ ሰልታ ቪጎ ክትጻወት እያ። ኣብ ሴሪኣ ኢጣልያ ድማ ብሬስኪያ ምስ ቶሪኖ፣ ኢንተር ሚላን ምስ ሄላስ ቬሮና ከምኡውን ናፖሊ ምስ ጀኖዋ። ጽባሕ ሰንበት ኣብ መድረኽ ፕሪምየር ሊግ ብቕድሚ ትማሊ ሓሙስ ናይ ኤውሮፕያን ሊግ ዓወት ጨበጠት ማንቸስተር ዩናይትድ ኣብ ሜዳኣ ንብራይተን ከተእንግዳ እያ። ከምኡውን ወልቭስ ኣንጻር ኣስቶን ቪላ ክትጠማጠም እያ። ግጥም ሊቨርፑልን ማንቸስተር ሲቲን ድማ ኣብ ሜዳ ኣንፊልድ ብኣቆጻጽራ ሃገርና ሰዓት 7:30 ክሰላሰል እዩ። ጽባሕ ሰንበት ኣብ ላሊጋ ስጳኛ ማሎርካ ምስ ቪያሪያል፣ ኣትለቲኮ ቢልባኦ ኣንጻር ሌቫንተ፣ ኣትለቲኮ ማድሪድ ምስ ኤስፓኞል፣ ጌታፈ ምስ ኦሳሱና ከምኡውን ሪያል ቤቲስ ኣንጻር ሴቪያ። ኣብ ሴሪኣ ኢጣልያ ካሊያሪ ምስ ፊዮረንቲና፣ ላዚዮ ምስ ሌቼ፣ ሳምፒዶሪያ ምስ ኣትላንታ፣ ኡዲኔዘ ኣንጻር ስፓል፣ ፓርማ ምስ ሮማ ከምኡውን ጁቬንቱስ ኣብ ሜዳኣ ኣንጻር ኤሲ ሚላን ክትጋጠም እያ። ብሬንዳን ሮጀርስ ንማንቸስተር ዩናይትድ ከሰልጥና ከም ዘይክእል ናይ ቅድም ተኸላኻሊ ሊቨርፑል ጂሚ ካራገር ተዛሪቡ። ካራገር ነዚ ዝብል ዘሎ ብሬንዳን ሮጀርስ ምስ ሊቨርፑል ካልእ ታሪኽ ስለ ዘሕለፈ ነታ መቐናቕንቲ ሊቨርፑል ዝኾነት ዩናይትድ ከሰልጥና ከም ዘይክእል እዩ ሓቢሩ። ሮጀርስ ንሊቨርፑል ን3 ዓመታት ከም ዘሰልጠና ኣይርሳዕን። ናይ ጃፓን ክለብ ሃካይዶ ኮንሳዶል ሳፕሮ ንኣከፋፋሊ ማንቸስተር ሲቲ ዴቪድ ሲልቫ ከተፈርሞ ትፍትን ከም ዘላ ስፖኒቺ ሓቢራ። እዛ ክለብ እዚ ዓመተ ውድድር ምስ ተወደአ እያ ነዚ ስጳኛዊ ተጻዋታይ ከተፈርሞ ደልያ ዘላ። ቸልሲ ብ150 ሚልዮን ፓውንድ ንሰለስተ ኣጥቃዕታ ከተፈርም ከም ዝደለየት ዘ ሳን ኣፍሊጣ። እዞም በዛ ክለብ ዝጥመቱ ዘለዉ ተጻወትቲ ዊልፍረድ ዛሃ፣ ቤን ቺልወልን ቲሞ ወርነርን እዮም። ማሲሚላኖ ኣሌግሪ ንቦታ ሶልሻየር ክትክእ ዝኽእል ኣሰልጣኒ ምዃኑ ማርሴሎ ሊፒ ንዴይሊ ሜይል ተዛሪቡ። ማርሴሎ ሊፒ ነቲ ንዩናይትድ ናብ ናይ ቀደም ቁመና ክመልሳ ተጸጊሙ ዘሎ ኖርዌጃዊ ኣሰልጣኒ ካብታ ጋንታ ምስ ዝባረር፣ ነዚ ብዘይ ስራሕ ዘሎ ናይ ቅድም ኣሰልጣኒ ጁቬንቱስ ነዚ ቦታ ክትክእ ሓሪዎ ዘሎ። ምኽትል ኣቦ ወንበር ክለብ ማንቸስተር ዩናይትድ ኤድ ውድወርድ ኣብ ዝመጽእ ክራማት ንኣከፋፋሊ ባየር ለቨርኩሰን ካይ ሃቨርትስ ከም እተፈርሞ ብርእሰ ምትእምማን ከም እተዛረበ ዴይሊ ስታር ኣፍሊጣ። እዚ ወዲ 20 ዓመት ተከፋፋሊ ብኣሰልጣኒ ሶልሻየር ካብ ዝድለዩ ዘለዉ ተጻወትቲ ሓደ ኮይኑ፣ በዚ ድማዩ ኤድ ውድወርድ ነዚ 80 ሚልዮን ፓውንድ ተተሚኑ ዘሎ ኣከፋፋሊ ኣብ ዝመጽእ ክራማት ከም ዘሰጋግሮ ዝገልጽ ዘሎ። እዚ ተጻዋታይ ብተወሳኺ ብክለባት ማንቸስተር ሲቲ፣ ሊቨርፑል፣ ባየር ሙኒክ ይጥመት ከም ዘሎ እዛ መርበብ ሓበሬታ ገሊጻ። ብዘይካዚ ማንቸስተር ዩናይትድ ኣብ ናይ ጥሪ መስርሕ ምስግጋር ንወዲ 22 ዓመት ኣጥቃዓይ ኢንተር ሚላን ኣርጀንቲናዊ ላውታሮ ማርቲነዝ ከተፈርሞ ከም ዝደለየት ሙንዶ ዲፖርቲቮ ኣፍሊጣ። እዚ ኣጥቃዓይ ብክለቡ ኢንተር 96 ሚልዮን ፓውንድ ተተሚኑ ኣሎ። ናይ ቅድም ኣሰልጣኒ ክለባት ኤቨርተንን ማንቸስተር ዩናይትድን ዝነበረ ዴቪድ ሞየስ ነተን ከሰልጥነን ዝበሃል ዘለዋ ክለባት ስኮትላንድ ዝኾና ሂበርኒያን ኤንድ ሄርትስ ናይ ምስልጣን ድሌት ከም ዘይብሉ ተዛሪቡ። ንሱ ብዛዕባ እዚ ዝበሃል ዘሎ ወረ ንቢቢሲ ኣብ ዝሃቦ መግለጺ፣ ኩዕሶ እግሪ ከም ምዃኑ መጠን ናይ ግድን እዩ ከጋጥም፣ እንተኾነ ንሱ ነዘን ክለባት ናይ ምስልጣን ድሌት ከም ዘይብሉ ተዛሪቡ። ኣጥቃዓይ ሊቨርፑል ሴኔጋላዊ ሳዲዮ ማነ፣ ወላ እኳ ሪያል ማድሪድ ኣብ ናይ ክራማት መስርሕ ምስግጋር ከም ቀዳማይ ዕላማ ጌራ ትሰርሕ እኳ እንተሃለወት፣ ንሱ ግን ናብታ ክለብ ክጽንበር ከም ዘይደሊ ኣፍሊጡ ክትብል ዳምባሎን ሓቢራ። እዛ መጽሔት ኣብ ሓበሬታኣ፣ ሎስ ብላንኮስ ነዚ ወዲ 27 ዓመት ኣጥቃዓይ ክሳብ 180 ሚልዮን ኤሮ ብምስላዕ እያ ናብታ ክለብ ክትጽንብሮ ትሓስብ ከም ዘላ ገሊጻ። እንተኾነ ግን ማነ ኣብ ሊቨርፑል ክጸንሕ እዩ ድልየቱ ዘሎ። ፍራንክ ላምፓርድ ናይ ቸልሲ ናይ ምስግጋር እገዳ ምስ ዝእለ ናብቲ መስርሕ ክኣቱ ከም ዝኾነ ሓቢሩ። እዚ ኣብ ልዕሊ እዛ ክለብ ተበይኑ ዘሎ እገዳ ኣብ ዝመጽእ 20 ሕዳር ብቤት ፍርዲ ተራእዩ ውሳነ ክወሃቦ ብምዃኑ እዩ ላምፓርድ ነዚ ዝበለ። ላምፓርድ ዝበዝሑ ብመንእሰያት ተጻወትቲ ዝመልአት ጋንታ ሒዙ ኣብ ዝጀመረሉ፣ ቸልሲ ተተኻኢሉ ኣብዚ መስርሕ ዝሓሸ ስራሕ ክትሰርሕ ከም ዘለዋ እዩ ተዛሪቡ። ፕረዚደንት ክለብ ባየር ሙኒክ ኡላይ ሆነስ ኣብ ውሽጢ ሰለስተ ሰሙን መተካእታ ኣሰልጣኒ እታ ጋንታ ኒኮ ኮቫች ከም ዘፍልጡ ሓቢሩ። እዛ ክለብ ምስ ብዙሓት ዓበይቲ ኣሰልጠንቲ ስማ ይተሓዝ ከም ዘሎ እዩ ዝሕበር ዘሎ። ጁቬንቱስ ነቲ ብባርሴሎናን ማንቸስተር ሲቲን ዝጥመት ዘሎ ተጻዋታይ ሮድሪጎ ቤንታኩር ክትሸጦ መደብ ከም ዘይብላ ተፈሊጡ። እዛ ክለብ ነቲ ካብ 2017 ካብ ቦካ ጁኒየርስ ናብዛ ጋንታ ካብ ዝጽንበር 78 ጸወታታት ዘካየደ ኣከፋፋሊ ብኣሰልጣኒ ማውሪሽዮ ሳሪ ከም መተካእታ ሚራለም ፒያኒ ከም ዝጥመት እዩ ዝግለጽ ዘሎ። እንተኾነ ግን ብብዙሓት ኤውሮጳውያን ክለባት ይጥመት ብምህላው ጁቬንቱስ ኣብ ሕቑፋ ከተጽንሖ ዓቢ ዕዮ ገዛ ከም ዝኾና እዩ ዝሕበር። ባርሴሎና ነዚ ኣከፋፋሊ ከም መተካእታ ሴርጂዮ ቡስኬት ከም እትሓስቦ እዩ ዝግለጽ ዘሎ። ማውሮ ኢካርዲ ምስ ፒኤስጂ ቀዋሚ ዝኾነ ውዕል ንምስምማዕን ብ60 ሚልዮን ፓውንድ ድማ ካብ ኢንተር ንምስግጋርን ዝከኣሎ ይገብር ከም ዘሎ ንRMC ዝተባህለት መርበብ ሓበሬታ ተዛሪቡ። ንሱ ናብዛ ክለብ ካብ ዝመጽእ ዓቢ ለውጢ ከም ዘምጽእ ብምግላጽ ኣብ ፒኤስጂ ንምጽናሕ ዝከኣሎ ከም ዝገብር ኣፍሊጡ ኣሎ። ክለቡ ፒኤስጂ እውን እንተኾነ ነዚ ኣጥቃዓይ ብቐዋምነት ንምፍራም ትጽዕር ከም ዘላን ምስ ኢንተር ከም እተዘራረበን ኣፍሊጣ ዘላ። እዚ ኣጥቃዓይ ብኢንተር 70 ሚልዮን ፓውንድ ተተሚኑ ኣሎ። ፒኤስጂ ንኮኸብ ኣጥቃዓያ ኬላን ምባፐ ልክዕ ከም ናይ ኔይማር ክፍሊት ብምኽፋል ኣብ ሕቑፋኣ ከተጽንሖ ድሌት ኣርእያ ከም ዘላ ማዕከናት ዜና ሓቢረን። እዛ ናይ ሊግ ዋን ቻምፒዮን ዝኾነት ክለብ ነቲ ኣብ ዝመጽእ መስርሕ ምስግጋር ናብ ሪያል ማድሪድ ከይከይድ ፈሪሓትሉ ዘላ ምባፐ በዚ ሓድሽ ዘቕረበትሉ ውዕል ከተጽንሖ እያ ትሓስብ ዘላ። ማንቸስተር ዩናይትድ፣ ሪያል ማድሪድን ጁቬንቱስን ንመንእሰይ ኣጥቃዓይ ክለብ ሬድ ቡል ሳልዝበርግ ኤርሊን ብራውት ሃላንድ ንኽፈርምኦ ይሓታሉ ከም ዘለዋ ቱቶ ስፖርት ሓቢራ። ክለቡ ሬድ ቡል ሳልዝበርግ ነዚ መንእሰይ ተጻዋታያ ዝደለየት ጋንታ 85 ሚልዮን ፓውንድ ክትቅርብ ከም ዘለዋ ኣፍሊጣ ኣላ። እዚ በዘን ሰለስተ ዓበይቲ ክለባት ኤውሮጳ ዝህደን ዘሎ ኣጥቃዓይ ዋግኡ ክውስኽ ከም ዝኽእል እዩ ዝግለጽ ዘሎ። እዚ ከምዚ ኢሉ እንከሎ እውን ባርሴሎና ናብ መስርሕ ምስግጋር ናይ ተጻዋታይ ተጸንቢራ ከም ዘላ ማርካ ሓቢራ። እዚ ወዲ 19 ዓመት ኣጥቃዓይ ኣብ ሰለስተ ጸወታታት ናይ ሻምፒዮንስ ሊግ ናይዚ ዓመት ሽዱሽተ ሸቶታት ኣመዝጊቡ ኣሎ። ፖርቶ፣ PSGን ሮማን ንብራዚላዊ ናይ ክንፊ ኣጥቃዓይ ክለብ ግሬሚዮ ንኸፈርሞ ይቃለሳ ከም ዘለዋ ኦ ጆጎ ዝተባህለት መርበብ ሓበሬታ ገሊጻ። እዚ ወዲ 22 ዓመት ኣብ ዝሓለፈ ክልተ ዓመታት ኣባል ሃገራዊት ጋንታ ብራዚል ብምዃን ዝነኣድ ብቕዓት ከም ዘንጸባረቐ ይፍለጥ። PSGን ሮማን ኣቐዲመን ነዚ ተጻዋታይ ዓይነን ኣውዲቕናሉ ከም ዝነበራን ፖርቶ ድማ ድሒራ ናብዚ መስርሕ ከም ዝተሓወሰትን እያ እዛ መርበብ ሓበሬታ ትገልጽ ዘላ። እንተኾነ ፕረዚደንት ግሬሚ ሮሚሊዶ ቦልዛን ካብ ዝኾነ ክለብ ጻውዒት ከም ዘይተቐበለ እዩ ዝገልጽ ዘሎ። PSG ነቲ ብልቓሕ ካብ ኢንተር ዘምጽኣቶ ኣርጀንቲናዊ ኣጥቃዓይ ማውሮ ኢካርዲ ብቐዋምነት ኣብታ ክለብ ንምጽንባር ከም እትደሊ ኣፍሊጣ ክትብል ዴይሊ ሜይል ሓቢራ። እዚ ኣብ ሸውዓተ ግጥማት ተሰሊፉ ሸውዓተ ሸቶታት ኣመዝጊቡ ዘሎ ኣጥቃዓይ፣ PSG ብቐዋምነት ምስኣ ከተፈርሞ እንተደልያ ብክለቡ ኢንተር 70 ሚልዮን ፓውንድ ተተሚኑ ኣሎ። ጁቬንቱስ ንኣከፋፋሊ ሪያል ማድሪድ ኢስኮ ንምፍራም ዳግማይ ተበግሶ ከም ዝጀመረት ካልቾ ሜርካቶ ሓቢራ። እዚ ካብ ዝሓለፈ ክራማት ጀሚሩ ኣብ ዓይኒ ኣሰልጣኒ ማውሪሽዮ ሳሪ ዝኣተወ ስጳኛዊ ተጻዋታይ ኣብ ማድሪድ ከምቲ ዝድለ ቦታ ክረክብ ስለ ዘይከኣለ ካብታ ክለብ ናይ ምውጻእ ተኽእሎ ዝለዓለ ምዃኑ ተንተንቲ ይዛረቡ። እንተኾነ ማድሪድ ነዚ ተጻዋታይ እትደሊ ክለብ 70 ሚልዮን ፓውንድ ክትቀርብ ከም ዘለዋ ኣፍሊጣ ኣላ። ብብዙሓት ክለባት ዝህደን ዘሎ ኣከፋፋሊ ስፖርቲንግ ብሩኖ ፈርናንደስ ምስታ ክለብ ዘለዎ ውዕል ምንዋሕ ከም ዝኣበየን ኣብ ናይ ጥሪ መስርሕ ምስግጋር ድማ ካብታ ክለብ ክወጽእ ከም ዝኽእልን መርበብ ሓበሬታ ኤቦላ ኣፍሊጣ። እዛ ናይ ፖርቱጋል ክለብ ነዚ ወዲ 25 ዓመት ኣከፋፋሊ ኣብታ ጋንታ ንምጽናሕ ዝተመሓየሸ መጠነ ክፍሊት ከም ዘቐረበትሉ፣ እንተኾነ ግና ፈርናንደስ ኣብዛ ክለብ ናይ ምጽናሕ መደብ ከም ዘይብሉ ሓቢሩ። በዚ ድማ ቶተንሃም፣ ሪያል ማድሪድ፣ ማንቸስተር ዩናይትድን ነዚ ፖርቱጋላዊ ንምፍራም ሓድሽ ጻዕርታት ከካይዳ ከም ዝኽእላ እዛ ማዕከን ዜና ብተወሳኺ ትሕብር ኣላ። ሉካ ሞድሪች ኣብ ናይ ጥሪ መስርሕ ምስግጋር ተጻወቲ ካብ ሪያል ማድሪድ ክወጽእ ከም ዝኽእል ካልቾ ሜርካቶ ሓቢራ። እዚ 34 ዓመት ደፊኑ ዘሎ ክሮኤሽያዊ ኣከፋፋሊ ብክለቡ ሪያል ማድሪድ 10 ሚልዮን ኤሮ ተተሚኑ ከም ዘሎን ክልቲኤን ናይ ሚላን ክለባት ዝኾና ኢንተርን AC ሚላንን ድማ ነዚ ተጻዋታይ ንምፍራም ጻዕርታት ከም ዝጀመራ እታ መርበብ ሓበሬታ ኣፍሊጣ። ዝኸበርኩም ሰማዕትና፣ መደብ መቓልሕ ስፖርት ኣብዚ ይፍጸም።